ኢየሱስ ክርስቶስ ጎይታ እዩ። ሃሌሉያ ሃሌሉያ። ፕሮግራምና ብስም አቦን ወድን መንፈስ ቅዱስን ሓደ አምላክ በጸሎት ክንጀምሪና። ሃሌሉያ እግዚአብሔር ይመስገን። ሃሌሉያ ቅድሚ እግዚአብሔር ሃሌሉያ በጸሎት ክንቀርቢና። ሃሌሉያ ሃሌሉያ እናመስግንና ያን እግዚአብሔር ናዕበና ያን እግዚአብሔር ሃሌሉያ ስለዝግብኦ ሃሌሉያ ክብር ስለዝግብኦ ጎይታ ከምስገን ስለዝግብኦ ሃሌሉያ ጎይታ ተመስገን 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 ንብለካሎና እግዚአብሔር ሃሌሉያ ተመስገን እግዚአብሔር ተመስገን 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 ነመስግነካለና ጎይታ ሃሌሉያ ይግባእካ ይኽትመስገን ጎይታ ሃሌሉያ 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 ኩሉ ኻባኻ ስለዝኾነልና እግዚአብሔር ሃሌሉያ ሃሌሉያ ትንደልዮ ዘበለውን እግዚአብሔር በምስጋና ኢና ንረኽቦ ሃሌሉያ ካባኻ በምስጋና ኢና ንቕበሎ እግዚአብሔር ሃሌሉያ እግዚአብሔር አምላኽና ሃሌሉያ ነመስግነካሎና እግዚአብሔር ይግባእካ እዩ ብዙሕ ነመስግኖ ነገር ኣለና እግዚአብሔር ንዓኻ ዝኸውን ምስጋና ኣሎና እግዚአብሔር ሃሌሉያ ብቅድሜኻ ዝፈስስ ምስጋና ኣሎና እግዚአብሔር ሞነመስግነካለና እግዚአብሔር ሃሌሉያ ምስጋናና ተቀበል በዝምሸት እግዚአብሔር ሃሌሉያ አምልኾና ተቀበል እግዚአብሔር አቦ ሃሌሉያ ሃሌሉያ ምህለላና ተቀበል ጎይታ ሃሌሉያ እግዚአብሔር ተመስገን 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 ክንደይኳ እግዚአብሔር ንስኻ ሃሌሉያ ተመስገን ይግባእካ ጎይታ ሃሌሉያ ብዙሕ ጌርካልና ኢኻ እግዚአብሔር ሃሌሉያ ካብቲ ዘይኮነስ እቲ ዝኾነ ይዝበዝሕ እግዚአብሔር ሃሌሉያ ካብቲ ዘይተፈጸመስ እቲ ዝተፈጸመ ይዝበዝሕ እግዚአብሔር እሞ ነመስግነካሎና እግዚአብሔር ትማል ዘሕለፍካና እቲ ትማል እግዚአብሔር አቦ ሃሌሉያ በኣኻ ጥራሕ ክኸውን ዝነበሮ እግዚአብሔር ንስኻ ጥራሕ ክትገብሮ ዝነበረካ እግዚአብሔር ዝገበርካዮ እግዚአብሔር ንዑና ዘከርና እግዚአብሔር ሃሌሉያ ኣብ ቅድሜኻ ምስጋና ነቕርብ ኣለና ጎይታ ሃሌሉያ ተመስገነልና ኢየሱስ ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን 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 ሃሌሉያ ምስጋና ይዘሎና ንዓኻ ጎይታ ሃሌሉያ ሃሌሉያ ተባረኽ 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 ስምካ ልዕል ይበል ኢየሱስ በዚ ምሸት እግዚአብሔር ሃሌሉያ ስምካ ልዕል ይበለልና እግዚአብሔር ስኻ ልዕል በለልና በዚ ምሸት እግዚአብሔር ሃሌሉያ ቅድሜኻ ክንቀርብ መን ኮይንና እግዚአብሔር ኣይ ብቕለትናን ኣይ ብሓይልናን ግናኸ እግዚአብሔር ብምሕረትካ ኣቕሪብካና እግዚአብሔር ሃሌሉያ ክትምሕረና ፈቲኻ እግዚአብሔር ከተቕርበና ፈቲኻ ንስኻ እግዚአብሔር ውሉድካ ክንከውን እግዚአብሔር ሃሌሉያ ስለዝሓረኻና ስለዝፈተኻና ጎይታ ነመስግነካሎና እግዚአብሔር ነመስግነካሎና ይግባእካይ ምስጋና ጎይታ ይግባእካይ ምስጋና ይግባእካይ ምስጋና ይግባእካይ አምልኾ ሃሌሉያ ዕልልታ ይግባእካይ እግዚአብሔር ሃሌሉያ ዝማሬ ንዓኻ ይግባእካይ ጎይታ ሃሌሉያ በኢንኻ ክበረልና ኢየሱስ ሃሌሉያ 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 ቀዳማይ መልእኽት ጳውሎስ ናብ ሰብ ተሰሎንቄ ምዕራፍ 5 ጥቕሲ 18 ከምዚ ይብለና ናይ እግዚአብሔር ቃል እዚ ምእንታኹም ብክርስቶስ ኢየሱስ ፍቃድ አምላኽ እሞ ብኩሉ አመስግኑ ይብለና ማለት እዩ እዚ ምእንታኹም ብክርስቶስ ኢየሱስ እንታይ ፍቃድ አምላኽ እሞ ብኩሉ አመስግኑ ይብለና እግዚአብሔር አምላኽ ይመስገን ሃሌሉያ ብኩሉ አመስግኑ ብኩሉ ብጸበባ ነመስግኖ ብርሃዋ ነመስግኖ ሃሌሉያ ሃሌሉያ ኣብ ኩሉ ኩነታት ንእግዚአብሔር ነመስግኖ ማለት እግዚአብሔር አምላኽ ይመስገን ብጸሎትን ምስጋናን ሃሌሉያ ኣብ አምላኽ ቅረቡ እምበር ብምንም እኳ ኣይትጨነቁ ይብለና እግዚአብሔር ቃል ሃሌሉያ ሃሌሉያ ብምንም ክንጭነቅ ኣይደልን እግዚአብሔር እንታይ ደኣ ከነመስግኖ ይደሊ بمسكانا كل جزء بتصلوت أبكر ميخن قرب يدلنا هاللويا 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 سي
لمون كم أسلز خنلنا نمسكنك لنا قويتا لمون كم قالكاس لز خنلنا እግዚአብሔር نمسكنك هاليلويا تمسكن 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 يقبأكاي هاليلويا سلا كل نجار نمسكن እግዚአብሔር for granted عين وسدون እግዚአብሔር كل خباخاي خوينو لنا እግዚአብሔር نعخا خبرن هبك لنا እግዚአብሔር هاليلويا دوم بالنا خباخاي እግዚአብሔር هاليلويا متاونا موصانا خباخاي እግዚአብሔር هاليلويا هاليلويا نحنا نبلو يبلنا እግዚአብሔር كل خباخاي خوينو እግዚአብሔር هاليلويا زخونا أبي هوتنا كل سناي نجر نسخاي خوان نوجيتا هاليلويا مخبرنا عخان هبالنا እግዚአብሔር نمسكنك كلنا እግዚአብሔር أبيتنا زخونا كل سناي نجر ناتكاي مخبرن هبك እግዚአብሔር هاليلويا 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 ترد الناس لزلخا تمسكن بحجون سلا ترد أنا تمسكن هاليلويا استرفع عمتاتنا استرفع جزينا كله እግዚአብሔር ربو نسخاس لتخبر له تمسكن هاليلويا يوتنا بمسجانا سلا زمل قويتانا مسكنا كلنا هاليلويا حيل سلا تعتقنا እግዚአብሔር ربو مسجانا من النتنا سلا زخون قويتا نمسكنا كلنا هاليلويا سخا من أملاخ سلا زخون كان نمسكنا كيسوس قبأ كاي مسجانا قويتا تحتي لنا نمسكنا كقويتا تحتي لنا نعخا نمسكن እግዚአብሔር تحتي لنا نعخا كبرين هب እግዚአብሔር هاليلويا نمكحلو يبلنا እግዚአብሔር أبو هاليلويا شمنا زي كونس سمكا عبي قويتا هاليلويا وشتنا خدك أنيو قويتا نصلي لنا هاليلويا كاوشت زخونا مسكانا نعخا خنقربل كاግዚአብሔር كترد أنا نصلي لنا قويتا هاليلويا مستوعلنا خبزح እግዚአብሔር أبو هاليلويا يسوس سمكان صوعلنا سمكان صوعلنا لمون حيال سمكا نسيو والتانا نسيو صقعنا هاليلويا سمكا يزلنا قويتا هاليلويا بسمكانا اتنوص بسمكان سعر እግዚአብሔር هاليلويا هاليلويا بسمكان صلاتنا نسعرهم እግዚአብሔር هاليلويا هاليلويا بسمكان برتع እግዚአብሔር هاليلويا قويتا تمسكن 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 سلا كل نجار سلا كلهم قدسان نمسكنك እግዚአብሔር لتخل سنايك እግዚአብሔር أبو هاليلويا سلام ناس لز حل خيا تمسكن تمسكن كواخاي خوين لنا قويتا ونمسكنك لنا يسوس يقبأك كاس لزخونه እግዚአብሔር كنا مسكنك يقبأك እግዚአብሔር هاليلويا هاليلويا سي يسوس سي هاليلويا هاليلويا ذكر نيره هاليلويا باولوسن سيلاسن هاليلويا اب اسر بيت كوينوم اب تخبيد نجر كوينوم سبقا هاليلويا سلت خنتاتهم اي حسبون سلتي زحلفو زلو نجر ايكونن نيرو قدايم بقى نمسكن نيلهم بقى كم لخو مش جمري بلنا مالتي እግዚአብሔር كان خنتاتهم كم زفتح نرئي مالتي نمدحان كم زخونو እግዚአብሔር نرئي هاليلويا እግዚአብሔር نمدحان غيروم هاليلويا تتقيم لهم حالف قويتا هاليلويا قويتا يقبأك مسكانا يقبأك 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 هاليلويا قويتا كل جزء أبعثتك كل جزء أبز እግዚአብሔር أبو هاليلويا مقدسك بمسكانا خناتو ترد أنا قويتا هاليلويا مسكانانا እግዚአብሔር مننتنا كخون مللينا كخون قويتا سي هاليلويا هاليلويا مسكانا خوت كاب كنافرنا እግዚአብሔር مقروم رام زي كونس مسكانا هاليلويا كاوشتنا خفلفل እግዚአብሔር مزمور مسكانا كتبنا እግዚአብሔር هاليلويا مزمور مسكانا ختعتقنا እግዚአብሔር هاليلويا مسكانا غيرنا خنتحس እግዚአብሔር كتردأنا نصلي لنا قويتا هاليلويا هاليلويا نخبرخا ختفلينا እግዚአብሔር نخبرخا طرح ختقملنا እግዚአብሔር هاليلويا نصلي لنا قويتا هاليلويا عنا جن نابخا مقرابي حشنا
نعنا جن نبخا مخان ناتكا مخان يحشنا قويتا هللويا نسخا هب كله تواص أنا إخا قويتا مو هللويا هللويا سخا تمسكن سخا خبر هللويا سي تمسكن هللويا هللويا تمسكن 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 يسوع تمسكن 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 يسوع تمسكن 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 مسكين تمسكن تمسكن يسوع تمسكن تمسكن يسوع تمسكن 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 يجبك يوخت مسكين يجبك يوخت مسكين مسكين يسوع تمسكين مسكين قويتا تمسكين يجبك يوخت مسكين يجبك يوت مسكين تمسكن قويتا تمسكن تمسكن يسوع تمسكن يجبك يوت مسكين يجبك يوت مسكين يجبك يوخت مسكين يجبك يوخت مسكين تمسكن يسوع تمسكن تمسكن قويتا تمسكن يجبك يوخت مسكين يجبك يوت مسكين تمسكن يسوع يجبك يخت مسكن قويتا هللويا يجبك يخت مسكن هللويا مسكانا ناخت وسد يجبك يسوع هللويا هللويا بأخينا زل ألم هوت رخيبنا قويتا بأخينا نوساوسن قويتا هللويا كل سناي نجار بأخاي يخوين لنا مو تمسجن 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 لنا إنت أجبك كان قويتا تمسجن لنا إخزابير هاللويا عندك من إخزابير هاللويا إخزابير هياويو كوحي بروخيو عملاخ مدحني العلي بل عملاخ مدحني العلي بل عملاخ مدحني العلي بل عملاخ مدحني العلي بل إخزابير هياويو كوحي بروخيو عملاخ مدحني العلي بل عملاخ مدحني العلي بل عملاخ مدحني العلي بل عملاخ مدحني العلي بل زيابير هياويو كوحي بروخيو
عملاخ مدحني لعلي بل عملاخ مدحني لعلي بل عملاخ مدحني لعلي بل عملاخ مدحني لعلي بل እግዚአብሔር ሕያው እዩ ከውሕይ ብሩኽ እዩ አምላኽ ምድሓነይ ልዕል ይበል አምላኽ ምድሓነይ ልዕል ይበል ኢየሱስ ምድሓነይ ልዕል ይበል ኢየሱስ ምድሓነይ ልዕል ይበል ኢየሱስ መድሕነይ ልዕል ይበል ኢየሱስ መድሕነይ ልዕል ይበል እግዚአብሔር ሕያው እዩ ከውሕይ ብሩኽ እዩ አምላኽ ምድሓነይ ልዕል ይበል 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 ኢየሱስ መድሕነይ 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 ልዕል ይበል እግዚአብሔር ሕያው እዩ ከውሕይ ብሩኽ እዩ አምላኽ ምድሓነይ ልዕል ይበል አምላኽ ምድሓነይ ልዕል ይበል አምላኽ ምድሓነይ ልዕል ይበል አምላኽ ምድሓነይ ልዕል ይበል ተመስገን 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 ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ጓሳ ነፍሰይ ተመስገን ጓሳ ነፍሰይ ተመስገን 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 አምላኸይ ተመስገን ኢየሱሰይ ተመስገን አምላኸይ ተመስገን አምላኸይ ተመስገን ጓሳ ነፍሰይ ተመስገን ጓሳ ነፍሰይ ተመስገን መድሕነይ ተመስገን ጓሳ ነፍሰይ ተመስገን አነ ዘመስገንክዎ አነ ዘመስገንክዎ አነ ዘመስገንክዎ መኒሞ ኸመስግኖ መኒሞ ኸመስግኖ አነ ዘይባረኽክዎ አነ ዘይባረኽክዎ አነ ዘይባረኽክዎ መኒሞ ክመርኹ አነ ዘመስገንኩኻ
أنا زي مسكن كوخا أنا زي مسكن كوخا ماني موخ مسكنك تقر لي موت مسكن غير كالي خمو تمسكن غير كالي خمو تمسكن غير كالي خمو تمسكن تقر لي موت تمسكن تقر لي موت تمسكن بزح نجار تقر لي موت تمسكن بزح نجار تقر لي موت تمسكن تقر لي موت تمسكن تقر لي موت تمسكن بزح نجار تقر لي موت تمسكن يسوس تمسكن قويتاي تمسكن يسوسي تمسكن مدحني تمسكن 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 أنا زي مسكنك ماني مو كمسكنو أنا زي بارخك ماني مو كبارخو تمسكن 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 يسوس تمسكن تمسكن أملاخي تمسكن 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 وتمسكن تمسكن يسوس تمسكن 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 يسوس تمسكن تمسكن وتمسكن تمسكن أملاخي تمسكن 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 يسوس تمسكن تبارك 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 يسوس تبارك تبارك يسوس تبارك تبارك لاخي تبارك تمسكن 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 سلا كلو نجا تمسكن تمسكن يسوسي تمسكن تمسكن وعبوي تمسكن تمسكن وتمسكن تمسكن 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 يسوس تمسكن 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 يسوس تمسكن مسكين مسكين تمسكن يسوس تمسكن سغايب بلني وفغرخا سغايب بلني وفغرخا سغايب بلني وفغرخا سغايب بلني سغايب بلني وقسنتكا سغايب بلني سغايب بلني قسنتكا سغايب بلني سغايب بلني فغرخا سغايب بلني سغايب بلني فغرخا سغايب بلن
ስቃይ ብልንዩ ጉስነትካ ስቃይ ብልንዩ ጉስነትካ ስቃይ ብልንዩ ተገይሩለይሞ ከመስግነካ ተገይሩለይሞ ክባርኸካ ተገይሩለይሞ ክውድሰካ ተገይሩለይሞ እመስግነካ ተገይሩለይሞ እባርኸካ ስቃይ ብልንዩ ትፍቅርኻ ስቃይ ብልንዩ ጉስነትካ ስቃይ ብልንዩ ትፍቅርኻ ስቃይ ብልንዩ ጉስነትካ ፍሉይ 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 ፍቅርኻ ኢየሱስ ፍሉይ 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 ፍቅርኻ ፍሉይ ጎይታ ተመስገን ጎይታ ተባረኽ ንስኻ ፍሉይ ኢኻ መናሎ ምሳኻ ዝመዓራረ ጎይታ መናሎ ምሳኻ ዝዳረግ ጎይታ ሃሌሉያ ሃሌሉያ ተመስገን ንብለካ ኣለና ደጊምና ደጋጊምና እግዚአብሔር ደጊምና ደጋጊምና ንባርከካ ኣለና ደጊምና ደጋጊምና ስምካ ልዕል ነብሎለና ጎይታ ሃሌሉያ ይግባእካዩ እግዚአብሔር ሃሌሉያ ንስኻ ፍሉይ ኢኻ ሃሌሉያ ፍሉይ ኮንካ ተረኺብካ ኢኻ ጎይታ ሃሌሉያ ምሳኻ ዝመዓራራ ወላ ሓደ የለን ምሳኻ ዝወዳደር ወላ ሓደ የለን ጎይታ ተመስገን ተመስገን ሃሌሉያ ንዓኻ ብምስዓብናስ ኣይከሰርናን ጎይታ ከቢርና እምበር ጎይታ ነጊስና እምበር ምሳኻ ጎይታ ሃሌሉያ أبيمان أملاخ برتقميتنا قويتا هاليلويا أخبير كنا كابي كم زوج أخناس نفلت إنا قويتا هاليلويا يوتنا أبي كم زنبرت قويتا هاليلويا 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 نسخات فلت إخا نحنا ونفلت إنا قويتا هاليلويا أنا ونفلت إيه قويتا هاليلويا نمنا كبر بوتامت إخانا قويتا هاليلويا نعخام فلاتنا قويتا عبنا قري يجزي أبير هاللويا نعخام ركبي عبنا قري يجزي أبير مو مسكنا كله هاللويا زقرم عتاس لزبط حني تمسكن إذا سناي نجار سلزبط حني تمسكن قويتا هاللويا أمسكينه عيت أقبك كان يجزي أبير باريخه عيت أقبك كان قويتا هاللويا هاللويا ذلو عدمي كله يجزي أبير هاللويا نعخا خمسكن قويتا هاللويا باهنا بلني እግዚአብሔር ደስና በለኒ ሃሌሉያ ካብ ኩሉ ትሕረኻ ሞጎይታ ተመስገን ተመስገን ሃሌሉያ ቋናትካ ሆና ጎይታ ሃሌሉያ ባኻ ሁሉ ጊዜ ደስ ብለና ጎይታ ባኻ ንፍሳህ እግዚአብሔር ሃሌሉያ በመንፈስካ ደስ ይብለና ንሕደስ ጎይታ ሃሌሉያ كم نسري كل جزء تحدثنا قويتا سي هاليلويا تبرت عنا قويتا هاليلويا تنقق حنان السخاق زابير هاليلويا متمسكن تمسكن بلك كالونا هاليلويا دقيمنا دقاقيمنا هاليلويا هاليلويا كل جزء السخاق خبر كل جزء السخاق عبق زابير شمكايقنن زابير هاليلويا احنا تحت كنبلالك እግዚአብሔር هاليلويا سخادما تكبر قويتا هاليلويا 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 ما نم كبرخا ايوسدو እግዚአብሔር هاليلويا
كل كبر خان سخاو صدق زي أبيهر هاللويا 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 بس كبر خاز جارت أي هاللو بيسوس كريستوس سم هاللويا سخاجن كبر كل جزيك زي أبيهر هاللويا سخاجن نجسلناك زي أبيهر سخات خير كالنا إسنايك زي أبيهر نسخات نجس كالنا إسناي هاللويا نسخات كبر كل خايق زي أبيهر هاللويا نحنا ونخبرك زي أبيهر هاللويا هاليلويا بيوسنا تقلص كل خانس خاق زي أبير هاليلويا أنا ونيتعمناك زي أبير سلامنا يبزح قويتا هاليلويا حقوسنا يبزح قويتا هاليلويا هاليلويا نابرا أبز مدروني قللناك زي أبير هاليلويا تفوكس توركاونك زي أبير هاليلويا يقللناك زي أبير هاليلويا سخبدنا أيهلون قويتا هاليلويا ويتا كل جزء مسانا خون هاللويا كل جزء أبزبوتان سخا خبر جزء أبير كبرين سخا وصدق جزء أبير هاللويا وقويتا نمسكنا كالونا تبارك هاللويا هاللويا كم زي أبكرميها قريبنا جزء أبير أبو هاللويا سليخا جزء أبير أبو سلت قبر كالنا خلو خنا مسكنا كاتس أنا حنا جزء أبير كنا ملخكات أنا حناك زي أبير هاللويا سم كالعيل كنا بلوز أنا حناك زي أبير هاللويا حجد ما بقال كاخد قلت قويتان تصليها لنا هاللويا بقال كامت أنا قويتا هاللويا بفلوي مت أنا دم حجك زي أبير هاللويا سي هاللويا تياو قال كاك زي أبير هاللويا تخبور زخونك قال كاك زي أبير حجون كمت أنا هاللويا كابا زخونك قال እግዚአብሔር كمصانا هاللويا اتفوس قال እግዚአብሔር هاللويا تزدحن قال كا እግዚአብሔር هاللويا لبنا ادالو እግዚአብሔር هاللويا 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 كنقبلو እግዚአብሔር اب لبنا كنعقرو እግዚአብሔር هاللويا كتقمنا እግዚአብሔር هاللويا نفرك نكون እግዚአብሔር هاللويا فرينا كبزح እግዚአብሔር هاللويا كاب قال كاستلع እግዚአብሔር هاللويا فوسي خبزحلنا እግዚአብሔር كاب قال كاستلع እግዚአብሔር هاللويا مكنوان كونلنا እግዚአብሔር هاللويا حتى تطفق كوا غزي غيتلونا እግዚአብሔር راس كاتانا ماس كاتارابوس ليكاتارابوس كيتينا ماس كالابوس እግዚአብሔር املاخنا هاللويا كبرلنا حجون እግዚአብሔር بقالك حجون كبر እግዚአብሔር هاللويا هاللويا كل خبرنا عخايخون هاللويا يسوع كريستوس سم ጸلنا آمين እግዚአብሔር ይመስገን ክብርን ምስጋናን ዘለዓለማዊ ክብርን ምስጋናን ዝግብኦ እቲ ኣብ ሰማይን ኣብ ምድርን ዝኸበረ ቅዱስ እግዚአብሔር ንዑ ስብሃት ይኹኖ እንደገና እግዚአብሔር ዕድል ሂቡና እዚ ዕድል ስለዝተዋሃበና ካብ ዘለዓለም ንዘለዓለም ስሙ ይኽበር ኩሉ ነገር ኣብ ኢዱ ስለዝኾነ ነመስግኖ እንደገና ሎማዓንቲ ሎምሸት በዛ ምሸት እዚኣ قال أملاح كرينا زعلف كاب تنبيت إرمياس معرف 4 حموشتن زعبا باروخن إرمياسن زنبرو مركب انتا عينت كم زنبرا رئينا إنا እግዚአብሔር ዝዛረብ أملاح كم زغونا እግዚአብሔር دك كونتات كمان كي ترفى ዝዛረብ أملاح سبات أبلبوم زحسبو أبكرم أملاح قلوع كم زغونا زرعنا له خفليو باروخ نأملاخ زقلقل سب مس إرمياس بأقلقلوت تتصميدهم فقاد أملاخ أبجزيهم أبتستوهابهم جزيز قبرو قل سباتيهم زم قل سبات زياتهم
እትስተሸከሞ አጀንዳ ናይ ሰብ አይኮነን መለኮታው አጀንዳ እዩ በቲ ነቲ ግዜ ዝነበሩ ህዝቢ አምላኽ ዝግባእ መልእኽቲ ካብ አምላኽ ዝተዋሃቦም መልእኽትታት ሒዞም ይመላለሱ ከም ዝነበሩ ኢና ንርኢ ኮይኑ ግን ካብቲ ህዝቢ ይኹን ካብቲ መኳንንትታት ዝተዋሃቦም ግብረ መልሲ ዘዕግብ አይነበረን ዋላ ተዘይኮነ ግን እግዚአብሔር ይዛረብ እዩ እግዚአብሔር ድማ ዝተዛረበው ነገር ብርግጽ ይኸውን እዩ ስለዚ ሎም ምሸት ድማ እግዚአብሔር ይዛረብ እዩ እግዚአብሔር ንባሮክ ከም ዝተዛረቦ ነቢዩ ኢሳያስ እውን ከም ዝተዛረቦ ንውልቁ ንህይወቱ ከም ዝተዛረቦ እቶም ደቀ መዛሙርት ከም ዝተዛረቦም አነ መጽሐፍ ቅዱስ ዘገርመን ነገር ሓደ እንታይ እዩ እቶም ሪል ናይ አምላኽ አገልገልቲ ምስ እግዚአብሔር አምላኽ ዘለዎም ርክብ እሱ እዩ ተሓይሎም ካለ ነገር አይኮነን በቲ ዝርእይዎን በቲ ሰምዑን ዘይኮነስ በቲ እግዚአብሔር ዝዛረቦም ሓይልዮም ጠጠው ኢሎም ፍቃድ አምላኽ ገይሮም ዝሓለፉ ስለዚ እግዚአብሔር አብ ኩነታት ኩሉ ኢዱ እንዳዘርግሐ ዝዛረብ አምላኽ ከም ዝኾነ መጽሐፍ ቅዱስ ዝነገረና ዋላ ንኤርምያስ እውን እግዚአብሔር ደጋጊሙ ክዛረቦ ከጽናንዑ ንርኢና መጽሐፍ ቅዱስ ሎም ምሸት ድማ ካብ ትንቢተ ኢሳያስ ምዕራፍ 8 ዘሎ ክፍሊ ክርኢና መንፈስ ቅዱስ ኣብ ማእኸልና ንቃሉ ከብረሃልና መጽሐፍ ቅዱስ ንትምህርትና የተጻሒፉ ኣብዚ ሓደ ክነስተብህሎ ዝግባአና ነገር እንታይ እዩ እግዚአብሔር ክዛረብ ከሎ ኣብ ብሉይ ኪዳን እቲ መጽሐፍ ነይሩ ግን እግዚአብሔር ስፔሻል ዝኾነ ድምፂ ኣምፂኡ ነቲ ዝነበረ ኩነታት ክቕይርዎ ደጋጊሙ ይነግሮም ነይሩ እግዚአብሔር ከመይ ከም ዝመሓደሩ ከመይ ክነብሩ ከም ዘለዎም ብጽሑፍ ብነቢዩ ሙሴ ገይሩ ሂብዎም እዩ ካብኡ ስለ ዘበሉ እግዚአብሔር ናብቲ ቁኑዕ ዝኾነ መገዲ ወይ ናብቲ ቁኑዕ ዝኾነ አስተምህሮ ንህይወት ዝኾኖም ናብኡ ዝዕድሞም ነይሩ ስለዚ እግዚአብሔር ይዛረብ እዩ ዝዛረብ አምላኽ እዩ ስለዚ እግዚአብሔር አይዛረብን ኢልና የእምሮና ክንዓጩ አይግባእን እዩ እግዚአብሔር ኣብ ዘበን እውን ይዛረብ እዩ ንሰምዖ ዘበለ ብፍላይ ኣብ ሓድሽ ኪዳን እቲ ዓብ ዝተዋሃበና ተስፋ መንፈስ ቅዱስ አባና ከም ዝሓደረ መንፈስ ቅዱስ ከም ዝዛረበና ሮሜ ምዕራፍ 8 ንሱ እዩ ዝነግረና ኣብ ዝተፈላለየ መገድታት እውን ንሱ ኢና ንርኢ ስለዚ እግዚአብሔር ይዛረብ እዩ እግዚአብሔር የእምሮና ከፊትና ዘለዓለም ሕያው ኢኻ ነቲ ኣብ ሰብ ልቢ ውሽጢ ዘሎ ትፈልጥ ፈሊጥካ ድማ ትዛረብ ቅዱስ እግዚአብሔር ንልብና ክትዛረበና ንውሽጥና ክትዛረበና ንእምሮና ዘይኮነስ ንሕልናና ዘይኮነስ ንመንፈስና ክትዛረበና ብውሽጥና ብቃልካ መንፈስካ ጌርካ ህይወትና ክትሕድሶ ብጸጋ መንፈስ ጌርካ ኣብ ውሽጥን ኣብ ደገን ንዘለና ቅዱስ ቃልካ መንፈስ ቅዱስ ክግላህ ንህይወት ክኾነና ትምህርትኻ ኣብ ልብና ከኣቱ ንህይወት ድማ ክኾነና መንፈስ ቅዱስ ኣስተብሂልና ኣብ ልብና ክንሕዞ ጸጋ መንፈስካ ይደግፈና ብክቡር ወድኻ ብኢየሱስ ክርስቶስ ስም አሜን ትንቢተ ኢሳያስ ምዕራፍ 8 ካብ ቁጽሪ 11 ክነንብቦ ኢና እግዚአብሔር በሓያል ኢድ ከምዚ ተዛሪቡኒ እሞ በመገዲ እዚ ህዝብ እዚ ከይመላለስ ከምዚ ኢሉ ገሰጸኒ እዚ ህዝብ እዚ ምምህላል ንዝብሎ ኩሉ ምምህላል ኣይትበልዎ ነቲ ዝፈርሑ ከዓ
زفرحو خا ايتفرحو بؤون ايتسكحو نجزي أبهر قويتا السراويت نعو قدسوو نسو فرحاتكم يخون نسو سنبادهم يخون نسو خا مقدس كخونيو نتن كلتا بيت إسرائيل جنا امن معنقاف كوحي من ستاتن نتوما بيروساليم زنبرون مدفنان مفنتتان كخونوميو بزوحات كاباتاتهم كا كعنقفون كودقون كسبرون كفنترون كتعازون يوم أما أغل دك مزامور تي مسكر أسر حقون حتم أنس نتيكا بيت يعقوب قطو زحابة اكزيابير اتبه بوون تسفى قبرا لخو إنه أنن اتوم اكزيابير زهاب الندكن أبكرن سيون زنبر اكزيابير قويتا سراويت أب إسرائيل نتأمرتن تأمراتن كهونو نخونو لنا نتم بعشوخ بسالحة سلاحن زجاربو تنقلتن أسماتنياتاتن تأيقو انتبلغم نسخاتكم كأ هزبدونا أملاخ حتتن بزعبا هيوان سين موتاندو يحتتو إلكم ملوسلوم ناب حقن ناب مسكرن كمزا مسل قال انت زي تزربه بحقي وقعتا يبلو من يبل أبزغ فلزي النريو انتايو إساياس استزاربو حدا نجر اكزي أبير بحيال إيد كمزي تزاريبوني أمو بمقدي ازي هزبي ازي خيم ملالس كمزيلو قصتن أبزغ فلزي النريو حدا نجر انتايو اكزي أبير أملاخ إساياس نبي إساياس نتي استتوع نبي إساياس كم استزاربو إنا نري اكزي أبير نإساياس نبي إساياس نعيو مخيرو معيدو قصيصو እግዚአብሔር ንኢሳይያስ ዝተዛረቦ ነገር ሓደ እንታዩ በቲ ማጆሪቲ ወይ በቲ ህዝብ ዝኸዶ አካይዳ ከይከይድዩ ምዒዶ ከምኡ ኢሎ እቲ ዘፍርሖ ዝፈርሕዎ ከዓ ኣይትፍርሓዮ ኢሎ እግዚአብሔር ንኢሳይያስ ዝተዛረቦ ነገር ሓደ እንታይ እዩ በቲ ህዝቢ ዝኸዶ ማለት በቲ ሹማምንቲ ዝኸድዎ መገዲ በቲ ኣብ ቤተ ክህነት ዝኸድዎ መገዲ በቲ ቶም ሹመኛታት ብዝመላለስዎ መገዲ ኣይትኺድ እሱ ናተይ መገዲ ኣይኮነን እዩ ዝብሎ ዘሎ ንኢሳይያስ ከምኡ ኢሉ ተዛሪቡ ኣብ መጽሓፍ ቅዱስ ታሪክ ካብቶም ዝነበሩ ነቢያት ናብ ቤተ መንግስት ዝቐረበ ሰብ ነይሩ ኢሳይያስ ናብቲ ቤተ ክህነት ከባቢ ዝቐረበ ናብቶም ሹማምንቲ ዝቐረበ ሰብ ነይሩ ስለዚ ኢሳይያስ ብቐሊሉ ክጽሎ ይኽእል እዩ ነቢይ ስለ ዝኾነ ወይ ድማ ኣገልጋሊ ኣምላኽ ስለ ዝኾነ ካብዚ ኩነታት ከየምልጥ ይኽእል እዩ ስለዚ እግዚአብሔር ኣቐዲሙ የጠንቅቆ ኣሎ በዚ ህዝቢ መገዲ ኣይትኺድ ቀሊል ኣይኮነን ማለት ኣብቲ ሽዑ እዋን ነቢያት ካብ ቤተ መንግስት ይጠፍኡን ካህናቱን ካብ ቤተ መንግስት ኣይጠፍኡን ስለዚ ናይቲ ቤተ መንግስት ኣካይዳ ወይ ናይቲ ቤተ ክህነት ከባቢ ዘሎ ዘይንቡር ኣካይዳ ክጽሎ ይኽእል እዩ ማለት
እግዚአብሔር ነዚ ሪእዎ ማለት እዩ እግዚአብሔር ነዚ ስለ ዝረአዮ የጠንቆሎ ነዚ ክትፈልጥዎ ተደሊኹም ተታሪክ ምዕራፍ 37 35 ጀሚርኩም ትንቢተ ኢሳያስ ምስ በዓል ሕዝቅያስ ንጉስ ምስ በዓል ሳመናስ ከመይ ዓይነት ርክብ ከም ዝነበሮ ኣብቲ ታሪክ ክትሪእዎ ትኽእሉ ኢኹም ስለዚ ነቢዩ ኢሳያስ እግዚአብሔር ተዛሪብዎ በዚ ህዝብ መገዲ ብቲ ዝኸድዎ መገዲ ክትከይድ አይደልን ኢልዎ ንኢሳያስ እግዚአብሔር ገሲጹ እሳቶም ዝዛረብዎ ቃላት አይትድገሞ ደጊምካ አይትዛረብ ብትናታቶም ቃል ተጸሊኻ እትሳቶም ዝፈርሕዎን ስምቡድሉ ነገር ብኡ አይትፍራህ ክትፈርሖ ዝግባአካ አሎ ክትሰምዖ ዝግባአካ አሎ እሱውን ጎይታ ሰራዊት እዚ ህዝብ እዚ መምህላል ንዝብሎ ኩሉ መምህላል አይትበሉ ነቲ ዝፈርሖ ከዓ አይትፍርሑ ብኡውን አይትሰኩሑ ንእግዚአብሔር ጎይታ ሰራዊት ንዕኡ ቀድስዎ ንሱ ፍርሓትኩም ይኹን ንሱ ስምባደኹም ይኹን እቲ ኣብቲ ግዜቲ ዝፈርሕዎ ዝነበረ ነገር ሓደ እንታይ እዩ ናይ አሶር ንጉስ ክመጽኡ መጽኡ ድማ ክበታትነና ከፍርሰና እዩ ኢሎም ይፈርሑ ነይሩ ብፍላይ ኣብቶም ሽማግንቲ ስግኣት ነይሩ ኢሳያስ ምስኦም ቅርበት ስለ ዝነበሮ ንዚ ነገር እዚ ኣብ ውሽጡ ይኣቱ ነይሩ እቲ ዝነበረ ሓደ ስግኣት ንሱ እዩ እቲ ዝነበሮም ፍርሓት ንሱ እዩ ብዛዕባ አሶር ተጻሒፉ እዩ ቅድሚ ናይ ባቢሎን ንጉስ ናቡከደነጾር ዝነበረ ኣብ 700 ቅድመ ልደተ ክርስቶስ ሰናክሬም መጽኡ ንኢየሩሳሌም ከቢቡ ከመይ ከም ዘጨነቃ ሪናይና ኣብ መጽሓፍ ካብ ምዕራፍ 35 ጀሚርና ተሪናዮ እቲ ታሪክ አቡ ተገሊጹ ኮፍ ኢሉሎ ስለዚ እቲ ፍርሓት ዝነበሮም እንታይ ናይ አሶር ንጉስ ክመጽእ እዩ ናይ አሶር ንጉስ መጽኡ ከም ጋሻው ሕጅ ክጸራርገና እዩ ስለዚ እግዚአብሔር ንኢሳያስ በትሳቶም ዝሪእዎ አረአያ እንዳረአኻ አይትፍራህ አይትሰንበድ ኢሎ ክትፈርሖ ዝግባአካ ግዳማዊ ሓይሊ ዘይኮነስ ነቲ መለኮታዊ ሓያል ዝኾነ አምላኽ ፍርሓዮ ንስኡ ዘድሕን ንስኡ ዝቐትል ስለዚ እግዚአብሔር በሓያል ኢዱ ከምዚ ተዛሪቡኒ እሞ በመገዲ እዚ ህዝብ እዚ ከይመላለስ ከምዚ ኢሉ ገሰጸኒ እዚ ህዝብ እዚ ንምህላል
نزبلو كله مهلال أيتبلو نتز فرحو خا أيتفرحو وون أيتسكحو نجزيابهر قويتا سراويت نعو قدسو نسو فرحاتكم يخون نسو سنبادكم يخون زفرحكم نجر أي حلو اندابله ينقرم مالت كتفرحوا زقباكم نجزيابهر ترايو تتسمعوا بتتريقوا زي كونس نجزيابهر قويتا سراويت نعو قدسوا بلبخم نسو فرحاتكم يخون نسو سنبادكم يخون يسنبدكم زفرحكم نسو تراي يخون إلو خابتي تسمعوا خابتي تريقوا خاب اوتها فرحاتك أب أملاخ يخون دحار كم زيلو قزر عصر شدشته أما أخل دهك مزامورتي مسكر أسر الجون حتم أنا سنتي كابيت يعقوب قطعو زحابة اجزي أبهر اتبه بوون تصفى أجبر الله نهو أنن اتوم اجزي أبهر زهابني دكن أب كرنسيون زنبر اجزي أبهر قويتا سراويت أب إسرائيل نتأمرتن تأمراتن كوينا لنا أب تهزب ما أخل توم دك مزامورتن إساياسن كم تأمرتن تأمراتن كوينوم أما أخل الله مالتي إذا مالت اجزي أبهر كم زلو أب زبنات كله ملكت يقدف يمان أزينا مصحف قدوس تاريخ رينا نحنا ملكتاتنا እግዚአብሔር ሕያው ከም ዝኾነ እግዚአብሔር ዘለዓለማዊ ከም ዝኾነ نحنا ምልክታቲና ምልክት ገይሩ አቀሚጦም ነይሩ ሽዑ ምዕራፍ 19 እንታይሉ ነቶም ብዕሹኽሹኽ ብሰላሕ ላሕን ዝዛረቡ ጠንቆልትን አስማተኛታትን ጠይቁ እንተበልኹም ንስኻትኩም ከዓ ህዝቢ ዶ ንኣምላኹ ኣይሓትትን ብዛዕባ ህያዋንሲ ንሙታት ዶ ይሕተቱ ኢልኩም መልሱሎም እግዚአብሔር ይሕተቱ ዚክልተ ነገር እስራኤላውያን ሓደ ነገር ነይሮም ዝኾነ ነገር ከጓንፎም ከሎ ፀገማት ክመጽእ ከሎ ድምፂ እግዚአብሔር ክንዲ ዝደልዩ ናብ ጠንቆልትን ናብ ዝተፈላለዩ ናይ ምኻድ ልማድ ነይሮም ስለዚ እግዚአብሔር እንታይ ብሎም ኣሎ ንኣምላኽ ኣይሕተትን ድዩ ብዛዕባ ህያዋንሲ ንሙታት ዶ ይሕተቱ ኢልኩም መልሱሎም ብዛዕባ እቲ ዝኸውን ልማድ ናይ ኣሞራውያን ልማድ ናይ ጎረባብቶም ልማድ ማለት እዩ ናይ ጎረባብቶም ልማድ እግዚአብሔር ሕያው ኣምላኽ እዩ ዝዛረብ ኣምላኽ እዩ በቲ ህዝቢ እቲ መገዲ ኣይተኺድ ኢልዎ እቲ ህዝቢ ዝለመዶ ነገር ነይርዎ እቶም ነገስታት ዝለመድዎ ነገር ነይርዎ ዝተለማመድዎ ስለዚ በቲ ህዝቢ መገዲ ምህላ ዝብልዎ ምስኦም ምህላ ይትበል እቶም እሳቶም ዝፈርሖ ድማ ኣይትፍራሕ ጎይታ ሰራዊት ጥራይ ኣብ ልብኻ ቀድሶ እግዚአብሔር ዝዛረብ ኣምላኽ እዩ ኣብ ኮራፕትድ ዝኾነ ከባብታት እዩ ነይሩ ኢሳያስ ብዙሕ ነገር ዝተበላሸወ ስለዚ እግዚአብሔር እንዳመፀ ይዛረቡ እግዚአብሔር እንዳመፀ መገዱ ከቅንዕ
تاقنعت مقد حيزو خيد يزاربو سلازي እግዚአብሔር አይሕተትን ድዩ ብዛዕባ ሕያዋንስ ሙታት ይሕተቱ ድዮም ብዛዕባ ሕያዋን ሕያው ዝኾነ ኣምላኽ ይዛረብ ብዛዕባ ሕያዋን ሕያው ዝኾነ ኣምላኽ ይዛረብ ስለዚ ነቲ ዝመጾም ነገራት ነቲ ኣብ ቅድሚኦም ንዘሎ ነገራት እንታይ እዩ ዘጓንፈና እንታይ እዩ ዝመጻና ብዝብል ናበይ ይኸዱ ነይሮም ናብ ጠንቆልትን ኣስማተኛታትን ናይ ምኻድ ልማድ ነይሩዎም ስለዚ እግዚአብሔር ንኢሳያስ ነቲ ቁኑዕ መገዲ ሒዝካ ኪድ በቲ ቁኑዕ መገዲ ተጓዓዝ ኢሎ ሳልሳይ እዩ እዚ ሰለስተ ልማድ ነይሩዎም ካብ ደገ ኣሶር ክመጽዩ ኢሎም ይጭነቁ ነይሮም ፍርሐ ነይሮም ነቲ ፍርሖም ድማ መልገስ ዝኸውን ናብ ጠንቆልቲ ይኸዱ ነይሮም እግዚአብሔር ድማ ነዚ ነገር ኣይተቐበሎም ክቕበሎምን ኣይክእልን ካልእ እንታይ ልማድ ነይሩዎም ብዙሕ ግዜ ነገስታትና እስራኤል ከበድቲ ነገራት ከጓንፎም ከሎ ብውግእ ክሰዓሩ ከለው ዝተፈላለዩ ነገራት ክመጾም ከሎ ካብ ኣምላኽ ርሒቆም ናብ ኣስማተኛታት ናብ ጠንቆልቲ ናይ ምኻድ ልማድ ኣለዎ እግዚአብሔር ግን ነዚ መገዲ ድማ ኣጥቢቁ ዝጽየፎ መገዲ እዩ ዝጸልኦ መገዲ እዩ ከምዚ ዓይነት ልማድ ነይሮም ነቶም ብሕሹኽሹኽ ብሰላሕላሕ ዝዛረቡ ጠንቆልትን ኣስማተኛታትን ጠይቁ እንተበልኹም ንስኻትኩም ከዓ ህዝብዶ ንኣምላኹ ኣሓትትን እዩ ብዛዕባ ሕያዋንሲ ንሙታት ዶ ይሕተት እዩ ኢልኩም መልሱሎም ናብ ሕግን ናብ ምስክርን ከም ዝኣመሰለ ቃል እንተዘይተዘረበ ብሓቂ ወጋሕታ የብሎምን በቃ ጸልማት እዩ እቲ ሓቂ ተዘይተዛሪብኩምስ እዚ ኣብ ሕጊ ተጻሒፉ እዩ ኣብ ምስክር ቃላት ኣሎ እዚ እንተዘይተዘሪቡስ ብሓቂ ወጋሕታ ይከውንን እዩ ጸልማት እዩ ዝኸውን ዝብል እንታይ ንርኢ እንታይ ልማድ ነይሩዎም ኢሳያስ ምዕራፍ 19 ቁጥሪ 3 መንፈስ ግብጺ ኣብ ውሽጡ ጥራይ ክኸውን እዩ ንምኽሩ ድማ ከንቱ ክገብሩ እየ ንሳቶም ከዓ ንጣዖታትን ነስማተኛታትን ጠንቆልትን ንመውደቕቲ ዛዕጎል ክሓቱ እዮም حديث كمينا فيل غيرنا كمينا وديقنا يلومس نمن يحطو نزوم سلسته اسماتنيا تنقلتي نمودكتي زعقول زلوان معرف إسراء قطر شدشته نابتم منافستي تنقلا زلو ومن او منافست استملو سبات مالتي كفات منافستي زلواويان إسراء قطر شدشته نابتم منافستي تنقلا زلو ومن نام مودقتي زعقولن بمنزرنا كتسعبهم إلى التملس نفسي أنا قطعي نابتا نفستي كملسي كمون هزبغا كمون كوساي እግዚአብሔር ካብጽልኦ ነገር ሓደ እንታይ እዚ ናይ ኩፉ መናፍስቲ ልምምድ ናይ ኩፉ መናፍስቲ ልምምድ ዝለማመዱ ሰባት
نايكوفو منافستي لممد زلوهم أبت جزيتي نيرم حجون علو زيو اتي اجزي ابير زيفو اجزي ابير بقى مونقيسه كطفاي اجزي ابير كابز صلኦ ነገር ሓደ زيو ስለዚህ እግዚአብሔር ከምዚ አይነት ልምምዳት ከመይ ገይሩ ከምዚ ጽየፎ መጽሐፍ ቅዱስ የርእየና ማለት እዩ ይጽየፎ ብዛዕባ ሰለስተ ነገር እዩ ተዛሪቡ ነቶም ህዝቢ ቀና አምላኽዮም ከሓቱ ዘለዎም ምርንኻላ ኣይኮነን እግዚአብሔር ይዛረብ እዩ በቶም ነገስታት ነን ከሓቱ ለዎም ኢሉ እግዚአብሔር ይዛረብ እዩ እግዚአብሔር ኮ እንዳተዛረበ ኮ በኢሳያስ ግን ካለ ድማ ዝዛረቦ ሚደል ሰብ ናይ ሰብ ልብ ከቢድ ሐሳብ ልቡ ዝድግፈሉ ነገር ይዝደሊ ነተ ሐሳቡ ዘጽናዓሉ ነገር ይዝደሊ ከመ ኢሉ አካብ ነተ ሞሬታዊ ሚኪያስ ከመ ኢሉ ተዛሪቡ ምስ ዮሳፍጥ በሐንሳብ ንውግእ ኸዱ ኸለው ዮሳፍጥ كلهم نا أكابنا إلزابل نبيات ريمات زغلعد ناتكا غلعد زبحان مدرلو ريمات زغلعد ناتكا غلعد مدر مالت ብዙ አይነት ነገር ዝቦቅሎ ዝነበረ ቦታዩ መድኃኒታት ቆጽሉ ዝቦቅሎ ዝነበረ ቦታዩ ናትካዩ ኬድካ ውሰዳ ውጻ ኢሎም ይዛረቡ ነሮም ኩሎም ዮሳፍጥ ሓደ ሰብ ካሊ የለ እንዲሁ እስኪ ካልን ስማ አካብ ንልቡ ዝድግፉሉ ነተሐሳቡ ዝድግፉሉ ፖለቲሻን ጥራዮም ከሙ ዝገብሩ አማኒ ናብ ልብና ዘሎ ዝድግፉልና ሰባት ዘይኮኑስ ነቶም ሐሳብ አምላኽ ዝድግፉ ሰባት ኢና ብጥቃና ክንቅርብ ዝግባአና ነቲ ንብሎ ኦ አላ ጆኻ ጽቡቕ ኣለኻ go ahead دحر أبجم صدف في مستدفكا مستسبابر كازوس أكا خمانيلا كم يوم جيرو موناكا رمات زغلات كيد ناتكايا كناون الكاي أملاق مساغايو بتيز نفحوز نبرة ناي قرن منافع جيروم كم زي جير كاغت وقو أميقا ندابلون دانفحو أب كرمي أبتوم كرمنا قستات نداج أدرو حساب أكاب يدقفونو نير غير حدا نغري له يوسافط كالي يلنديو كالي يلن አሎ ሞሬታዊ ሚኪያስ አሎ ግን እሱ ብዛዕባይ ጽቡቕ አይዛረበን እዩ ሰብ ጽቡቕ ክዛረበልዩ ዝደሊ አካብ ጽቡቕ ነገር ክሰምዕ ጽቡቕ ተዘየርካ ከመይ ጌርካ ጽቡቕ ነገር ትሰምዕ ናይ በሐቂ ንመንፈስ አምላኽ ሰምዕ ሰብ ወይ አገልጋሊ ጽቡቕ ኣብ ጽቡቕ ጎዳና ተሊኻ ነቲ ጽቡቕ ምብርትታዕ ይበቃ ኣብ ጽቡቕ ጎዳናታት ተዘየለኻ ግን ነቲ ዘሎ ኩነታት እዩ ዝገልጾ ስለዚ አካብ ኣብ ጽቡቕ ቦታ ከም ዘሎ ኣብ ጽቡቕ ቦታ ሪዕሙ ከም ዝነብር ጽቡቕ አይዛረበለይን እዩ ኢሉ ንዓይ እሱ ጽቡቕ ተዛሪቡለይ አይፈልጥን እዩ ግን አሎ ይምጻእ دحر ግን አባጭሉ ሚኪያስ ምስ መጻ አባጭሉ እዩ ኦ ሂድ ውጻ ኢሉ አብሬማት ዘገለአድ ኪድ ውጻ ተኸናውን ኢሉን ቶም 400 ነቢያት ዝበልዎ ደጊሙሉ ንምንታይ ኣኻ ትቕልደለይ ንገረኒ ኢሉ በል ትዝራእኽዎ ክነግረካ ኢሉ እስራኤል ጓሳ ከም ዘይብሉ ኣባጊዕ ተበታቲኑ ርእዮ ክትመውት ኢኻ ኸይድካ ብትውግእ አይበልኩኻን ዮሳፍጥ እዚ ብዛዕባይ እኮ ጽቡቕ ሞተይ ዝምነይ ሰብ እዩ ጥፍኣተይ ዝምነይ ሰብ እዩ ኣነ ክሳብ ዝምለስ ናይ መከራ እንጀራን ናይ መከራ ማይን ኣብልዕዎ ኣስትይዎ ሚኪያስ
እስኻ ብሰላም ተተመሊስካ እግዚአብሔር በአይ ተዛረበን ሐሳብ አምላኽ እንታይ ከም ዝኾነ ኣይኮነን ደልዩ አክዓብ ሐሳቡ ዝድግፈሉ ሰብ መንፈሳዊ መልክዕ ኣሎ ከምዚ ዓይነት ሰባት ሕጂውን ኣብዚ ነብረሉ ዓለም ዝተፈለጡ ሰባት ኣኪቦም ሐሳቦም እግዚአብሔር ከምዚ ኢሉኒ እግዚአብሔር ከም ዝተዛሪቡና እቶም ሰባት እንዳጠቀሱ ስለዝተጣቀሰ እዩ ማለት ኣይኮነን አክዓብ ከይዱ እንታይ ከም ዘጋጠሞ ንፈልጥ ኢና ስለዚህ ልማድ ነይርዎም ልማድ እግዚአብሔር ናይ ምሕታት ልማድ ነይርዎም ግን እቶም ዝሓትዎም ዝነበሩ ሰባት ትክክል ናይ አምላኽ ሰባት ኣይነበሩን ብኸብዶም ዝተሸጡ እዮም ነይሮም ምስ አክዓብ ዝነበሩ ሰብ ብኸብዱ ተተሸይጡ ዋላ ነቢ ክኸውን ይኽእል ዋላ ድምፂ አምላኽ ንአምላኽ አገልጋሊ ክኸውን ይኽእል እዩ ብኸብዱ ተተሸይጡ ብጥቕሚ ተተሸይጡ ነታ ጥቕሚ ክዕቅባ ክብል አምላኽ ዘይበሎ ክብል ይኽእል እዩ ንዓመፅ ዘይኮነስ ቁኑዕ ኢሉ ክፈርድ ይኽእል እዩ ስለዚ አምላኽ ዶ ኣይሕተትን እዩ አምላኽ ይሕተት እዩ አምላኽ ድማ ይዛረብ እዩ ዝዛረብ አምላኽ እዩ ንኢሳያስ ቀጥታ ተዛሪቡ ናብ መገዱ የእትዎ ዘቢሉ ከይከይድ በትና ህዝብ መገድ ከይኣቱ በቲ ማጆሪቲ ዝኸዶ don't follow majority right way ኪዲሎ እቲ ቁኑዕ መገዲ ሒዝካ ኺድ በቲ ማጆሪቲ ዝኸዶ ኣይትኺድ ማጆሪቲ ንፖለቲሻን ጥራይ ይሰርሕ ማጆሪቲ ንፖለቲሻን ጥራይ ይሰርሕ ኣብ ክርስትና ዓለም እቲ ቁኑዕ መገዲ ሒዝካ ምኻድ እዩ ትዝለዓለን ዝኸበረን ስለዚ ኣብ ዘለዋውያን ናብቶም መናፍስቲ ጥንቆላ ዘለዎምን ናብ መውደቕቲ ዝዓጎልን ብምንዝርና ክትስዕቦም ኢላ እትምለስ ነፍሲ ኣነ ገፀይ ናብታ ነፍሲ እቲኣ ክመልስ እየ ካብ መንጎ ህዝቢ ከዓ ክምንቁሳ እየ ኢሉ እግዚአብሔር ካብ ዝቃወሙ እግዚአብሔር ካብ ዝፀልኦ ነገር ናይ ክፉእ መናፍስቲ ልምምድ እዩ ናይ ክፉእ መናፍስቲ ልምምድ እግዚአብሔር ዝፀልኦ እዩ ኢሳያስ 29 ቁጥር 4 ተዋሪድኪ ካብ ምድሪ ክትዛረቢ ኢኺ ቃልኪ ብሰላሕላሕካብ ድምፅኸ ከም ድምፂ ካብ ምድሪ ክስማዕ ቃልክ እውን ካብ ሓመድ ሕሹክ ክብል እዩ ካልኣይ ዜና 33 ቁጥሪ 6 ንሱ ኣብ ወዲ ሄኖም ንደቁ ብሓዊ ኣሕሊፉ ብደበና ብተመን ገይሩ ድማ ይፈልጥ ነበረ ኣስማት ይገብርን ይጥንቁልን ነበረ መንፈስ ጥንቆላ ዘለዎምን መውደቕቲ ዝዓጎልን ድማ ኣከበ ምእንቲ ከኾርዮ ከዓ ኣብ ቅድሚ እግዚአብሔር ብዙሕ ክፋእ ገበረ ካልኣይ ዜና 33 ስለዚ ብሓዊ ኣሕለፎም ብደበና ብተመን ገይሩ ድማ ይፈልጥ ነበረ ደበና እንዳርአየ ማለት
ደመና እንዳራይ ይፈልጥ ነበር አስማት ይገብርን ይጥንቁልን ነበር መንፈስ ጥንቆላ ስለዘለው ዘለውምን መውደቅት ዘዓጎልን ድማ አከበ እምዚ አይነት ለመምድ ነይሮ ስለዚህ እግዚአብሔር ካብ ጽየፎ ነገር አብ ህዝብ አምላክ እንታይ አይውተይና ጥንቆላ ናይ ጥንቆላ መንፈስ ጥንቆላ ምጥንቋል ብኸፉእ መናፍስቲ ዝተመልኡ ሰባት ምስዓብ ኣብ ቅድመ አምላክ ኣብ ፍርዲ ዘውርድ ወይ ኣብ ፍርዲ ዘውድቕ እዩ ሰብ ናብ ዝተፈላለዩ ናብ መናፍስቲ ልምምድ ክኸይድ ከሎ ዝኾነ ኩቱር ድሌት ኩቱር ሸውሃት ክህልዎ ከሎ እዩ ቀዳማይ ዜና ምዕራፍ 10 ቁጥሪ 13 ሳኦል ከዓ ንቃል እግዚአብሔር ብዘይ ምሕላውን ነታ ጠንቋሊት ምኽሪ ብምጥያቁን ንእግዚአብሔር ብዝበደሎ በደል ሞተ እቲ ሓደ ቃል አምላክ ዘይ ምሕላው እዩ እቲ ካልኣይ ድማ ናብ ጠንቋሊት ከይዱ እግዚአብሔር ዝጽየፎ ናይ ጥንቁልና መንፈስ ኣብ ዘለናዮ ዘበን ኣብዝናይ ክርስትና ዓለም ወይ ከኣብዝናይ ፔንታኮስታል ልምምድ ተባሂሉ ዝጽዋዕ ብዙሕ ትርኢትና ንርኢ ብዙሕ ነገራትና እንርኢ ብርግጽ እግዚአብሔር ተዛሪቡ ብርግጽ በአምላክ መንፈስ ዲዮም ሰባት ዝዛረቡ ዘለው ብርግጽስ እቲ ናይ እግዚአብሔር አጀንዳ ተራይዎም ዲዩ ብርግጽ ኢልካ ክትሓትት ይገብረካ እዩ ክልተ ነገር ኢኻ ትርኢ እቲ ባህርያቶምን ተግባራቶምን እቲ ዝብልዎን ዝተፈላለዩ እግዚአብሔር ንኻልእ ሰብ ትዛረብ ተኮይንካ እግዚአብሔር ንዓኻ ብዛዕባኻ ዘይዛረበካ ተኮይኑ ኣብ ሓደጋ ኣለኻ እዚ መንፈስ እዚ ካበይ ከም ዝኾነ ክተጻርዮ ክትክእል ኣለካ ናበይ ትኸይድ ኣለኻ ናበይ ትኸድለኺ ኢሳይያስ ንህዝቢ ጥራይ ኮነን ተዛሪቡ እግዚአብሔር ንዑን ተዛሪቡ ገሲጽዎ ዘሊፍዎ መኺርዎ እግዚአብሔር ብዙሕ ንሪኦ ዘለና ሓጂ ብዝናይ ነቢይነት መንፈስ ወይ እግዚአብሔር ይዛረበና እዩ ወይ ሕልምታት ንርኢና ወይ ራእይታት ንርኢና ዝብሉ ሰባት ክትርኢ ከለኻ እግዚአብሔር ብዛዕባ ነፍሶም ይዛረቦም ድዩ ገኒሕዎም ይፈልጥ ድዩ ተዛሪብዎም ይፈልጥ ድዩ እዚ ክትሓቶም ከለኻ መልሲ የብሎም እዚ እግዚአብሔር ዝዛረብ አምላክ እዩ ንኻልኦት ጥራይ ንኽዛረብ ኣይኮነን ፀዊዕዎን ኢሳያስ እግዚአብሔር ንነብሱ እውን ተዛሪቦ ኣብቲ ቁኑዕ ዘይኮነ ጎደና ክኸውን ከሎ ኖ እዚ ቁኑዕ መገዲ ኣይኮነን ኢሉ ብዚ መገዲ እዚ ከይትኸይድ ብዙ ጎደና እዚ ከይትኸይድ እግዚአብሔር ዝዛረብ አምላክ እዩ ከም በለዓም ሰብ የዒንቱ በብሩርን በወርቅን ዓዊሩ ተዘይከይዱ እግዚአብሔር ዝዛረብ አምላክ እዩ እግዚአብሔር ድማ ዝሕተት አምላክ እዩ ስለዚ እግዚአብሔር ይዛረብ እዩ እግዚአብሔር ስኢሉ ሰባት ወይ ዘገልገልዎ ብዛዕባ ሽሙ ዋጋ ዝኸፈሉ ሰባት ስኢሉ ኣይድርቢን ይዛረብ ናብቲ ቁኑዕ ጎደና ክምለሱ
نابت قنوع مقدخ ملسو تملس يزبلو نخالقوت تنبيت مزراب نتالقوت مقلات منصع نخالقوت تأمرتن تأمراتن مقبار نقل قالي وعسنو أيكونن وعسنانا هيوتو اكزابير نهيوتو غزاربو غليو أبي كمزلو أبي تطويلو خمزلو خزاربو غليو اتو عسنت أب هيوت بغبابي إديو تسأليو يمان تسأقام ويس أمنتاي بمنتاي فرحيو تواحيتو እግዚአብሔር መጽዮ ክዛረቦ ኸሎ እዩ ትዝል አለ እትዝኸበረ ነገር ኢየሱስ ክርስቶስ ትማልን ሎምን ንዘለ ዓለም ሕያውዩ እግዚአብሔር ዝዛረብ አምላኽዩ እግዚአብሔር ዝምዕድ አምላኽዩ አጠንቂቁኒ ኢሉ ብታጸንዐት ኢዱ ብትህዝብ ዝኸዶ መገዲ ከይከይድ አጠንቂቁኒ ኢሉ ኢሳይያስ እግዚአብሔር የጠንቅቂው እግዚአብሔር ይመክሪው እግዚአብሔር ኢሳይያስ እትዝለዓለ እግዚአብሔር ዝተዛረበሉ ብዛዕባ ክርስቶስ ትንቢት ዘምፀ ዙፋን አምላኽ ተገሊጹ ዝረአየ ነቢዩ እግዚአብሔር ግን ተዛሪብዎ ብናይ ትማሊ ህይወት ሎሚ አይንበርን እግዚአብሔር ኩል ሻዕ ሓድሽ እዩ ጽባሕ ጽባሕ ምሕረት አምላኽ ዓቢዩ ጸጋ አምላኽ ሙሉዩ ስለዚ እግዚአብሔር ዝዛረብ አምላኽ እዩ ንኻልኦት ጥራይ ንኽትዛረብ ኣይኮነን ፀዊዑካ ንኻልኦት ክተስምዕ ጥራይ ኣይኮነን ተፀዊዕኻ ንዑውን ክትሰምዖ ኢኻ ተፀዊዕኻ ንዑውን ክትሰምዕዮ ኢኺ ተፀዊዕኺ ንኻልኦት ክትርእሎም ጥራይ ዘይኮነስ ንነብስኻ ክትርኢ ኣበየለኺ ኣበየለኻ ኣበይ ቦታ ኢኻ ዘለኻ ኣበይ ቦታ ኢኺ ዘለኺ ንኢሳያስ ኣብቲ ዘለዎ ቦታ ኣበይ ከም ዘሎ ይነጊሮ በዚ መገዲ እዚ ኣይትኸድ ንዓይን ወይታ ሰራዊት ቀድሰኒ ብልብኻ ዘፍርሐካን ዘሰንብደካን ኣነ ጥራይ ይኹን እትትሰምዖ የሰንብደካ እትትሪኦ ኣየባህረካ ካባተቶም ዳእ ብምንታይ ተፈሊኻ ኢሉ እግዚአብሔር ዘለዓለማዊ ዝኾነ ኣምላኽ ዝዛረብ ኣምላኽ እዩ እግዚአብሔር ክዛረብ ከሎ ሰምዕ እዝኒ ያበና ዘስተውዕል ልቦና ሰምዕ እዝኒ እግዚአብሔር ክሕልወና እዩ ዝደሊ ቀዳማይ ሳሙኤል 28 ቁጥሪ 8 ሳኦል ድማ ትርኢቱ ለዊጡ ካልእ ክዳን ተኸዲኑ ንሱ ክልተ ሰባት እውን ምስኡ ኮይኖም ብለይቲ ናብታ ሰበይቲ መፀ በጃኺ ብመንፈስ ጥንቆላ ጌርኪ ጠንቁልለይ ነቲ ኣነ ዝብለክ ከዓ ኣተንስአለ ይበል ንጠንቋላይ ወይ ክፉ መናፍስቲ ትእዝዞ እምበር ኣይእዝዘካን እግዚአብሔር ይእዝዝ እዩ እቲ ዝደልዮ ትህቦ እቲ ትደልዮ ይነግረካ እግዚአብሔር ከምኡ ይኮነን እግዚአብሔር እቲ ዘድልየካ እዩ ዝነግረካ እግዚአብሔር ዝቕበሎ ነገር የለን ብጀካ ምስጋና እቲ ዘድልየካ ይነግረካ እቲ ትደልዮ ዘይኮነ ካልኣይ ነገሥት 23 ቁፅሪ 24 ዮስያስ ድማ ቃላት እቲ ኣብቲ ካህን ሂልቅያ ኣብ ቤት እግዚአብሔር ዝረኸቦ መጽሓፍ ተጻሒፉ ዘሎ ሕጊ ምእንቲ ክቃወም ኢሉ ነቶም መናፍስቲ ዝሓቱን ንጠንቆልትን ንኣመልኽቲ ቤት ጣዖታትን ኩሉ እቲ ኣብ ሃገረ ይሁዳ ኣብ ኢየሩሳሌም ንተረኣዩ ጸያፋት አንደዶ ስለዚህ
እግዚአብሔር አምላኽ ዝዛረብ አምላኽ እዩ እግዚአብሔር ንኻልኦት ጥራይ ንኽትዛረብ ኣይፀዋዓካ እግዚአብሔር ንኻልኦት ክተገልግል ጥራይ ኣይፀዋዓካን ስኻውን ኣብ ኣምላኽ ቀሪብካ ክትገልገል ኣምላኽ ዝብለካ ክትሰምዕ ከም ፈረስ ልጓም ዘይብሉ ፈረስ ከም ዝጋልብ ክትከውን እግዚአብሔር ኣይደልን ልጓም ዘይብሉ ፈረስ ዋይልድ ሆርስ በቅስቕ ኢሉ ይጋልብ እግዚአብሔር ልጓም ዝገብር ኣምላኽ እዩ ልጓም ገይሩሉ ንኢሳያስ ነቢዩ ኢሳያስ ተዛሪቦ እሱ ድማ ሰሚዑ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ እግዚአብሔር ዝዛረብ ኣምላኽ እዩ እግዚአብሔር ድማ ተዛሪቡ ነቶም ዝሰምዖ ንህይወትን ንበረኸትን እዩ ዝኾኑ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ቀዳማይ ጴጥሮስ ምዕራፍ 3 ቁጽር 14 እንታይ ይብል ስለ ጽድቅ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም ካብ ፍርሓቶም ኣይትፍርሑ ኣይትሰንብዱውን ንጎይታ ክርስቶስ ብልብኹም ቀድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓትኹም ዘበለስ ምላሽ ንምሃብ كل ساعة تدالهم كونوا جناخه بعقل بفرحات دعاء يخون كتفرحوا زلكا نأملاك كاترايو لوكاس إسران هادن قدرة شعاته بزعبا وقئن علوة انت سمعهم عيد سنبدو زي قدم كهون بقدي أمو مودة أتاقنا بؤو أي كونني لوكاس 10:4 نعاخاتكم نعرخي ابلكم الله سجان زقتلو دحريت كابوننيو زغبرو بزي بلوم اي تفرحوا نمن كما تفرحوا جنا كريكومي نتي مسكتلس اب جهنم كدرب سلطان زلوو نعو فرحو أبلكم الله كفرح زقبو كونتات زي كونه ويدما سجات رايك مقتال زخولو سبات زي كونس نتي سجان نفسن قتلو أبجهنم كدرب زخل نعو فرحو نيساس سويلو إساس همسان حدن قدر 10 تايلو أنا إيه زت أنا عكم نسخة خابزين مواتي سب كابزي كم سعر زحلف ود سب التفرحس منيخا نتي سماات زقتره نمدرخ سرته نتي زفترك اكزيابير رسيعهايو كل جزي كل معلتي كم ندري اتي نطفى التدالو قفعي تفرح اللغة ندرتي قفعي دا أبيالو سلازي كتفرحو زقبعكا نتحيال أملاخي
ክትፈርሖ ዝግባአካ ንእግዚአብሔር ክትግዛአሉ ዝግባአካ ንሰራዊት እግዚአብሔር ንእግዚአብሔር ጎይታ ሰራዊት ንዑ ቀድስዎ 8:13 ኢሳያስ ንጎይታ ንእግዚአብሔር ጎይታ ሰራዊት ንዑ ቀድስዎ ንሱ ፍርሓትኩም ይኹን ንሱ ስምባደኹም ይኹን አስማትን ጠንቆልትን ዝተፈላለዩ ነገራትን ዋላ ዝመጽ ይምጻእ ሓያል ነገስታት ኣይትፍርሕዎም ዘፍርሐኩም ጎይታ ሰራዊት ይኹን بتتريئون بتتسمعون አይትሰንብድ በትህዝብ ዝኸዶ መገዲ ኣይትኺድ ንታቕንዕት መገዲ ሒዝካ ኪድ እግዚአብሔር በኃይሊ ኢድ ከምዚ ተዛሪቡን እሞ በመገዲ እዚ ህዝብ እዚ ከይመላለስ ከምዚሉ ገሰጸኒ ኢሉ በትህዝብ ትመገዲ ከይትኸይድ ብኡ ተኸይድካ ክትጠፊኢኻ ኢሉ ስለዚህ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ እቲ ዘፍርሐኒ እቲ ዘሰንብደካ እቲ ዘሰንብደኒ እቲ ዘሰንብደኪ እቲ ዘፍርሐኪ ጎይታ ሰራዊት ጥራይ ይኹን እግዚአብሔር ክዛረብ ከሎ እሱ ጥራይ ከፍርሐና ዝግባእ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ሰብ ተኾነ ስጋ ይቀትል ዝኽእል ወላ ሓደ ክገብር ኣይክእልን ስጋን ነፍስን ቀቲሉ ናብ ገሃነም ከእቱ ዝኽእል ንሱ ጥራይ እዩ ንዑ ተገዚእኻ ምንባር እቲ ዝበለጸ ንዑ ሰሚዕኻ ምንባር እቲ ዝበለጸ እዩ ሽማምንቲ ካብ ዝፈቱኻ ሃፋትም ካብ ዝዕጅቡኻ በይንኻ ኮይንካ ምስ ኣምላኽ መንግስትኻ ተትወርስ ንሱ ዝበለጸ እዩ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎመን ንዘለዓለም እቲ ዝለዓለን ዝኸበረን ነገር እንታይ እዩ ተይልና ንኣምላኽ ሰሚዕኻ ምንባር እሱ እዩ ንዑ ሰሚዕኻ ምውፃእ ነዚ ክልተ ነገር ክንሕዝ ይደሊ ካብ ኢሳያስ ንላዕሊ ነቢይ የለን ግን ትንቢት ምዝራብ ውሕስነት ኣይከውንን እዩ ንህይወት ተኣምራት ምግባር ውሕስነት ኣይገብርን እዩ ታቕንዕቲ መገዲ ሒዝካ መኻድያ ብህይወት ተነብር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ተመሳሲልካ ዲፕሎማት ኮይንካ የስ እንዳበልካ it's good መልእኽተኛ ኣምላኽ ከምኡ ይነብርን እዩ ዋላ እቲ ጮማ ይትረፍካ ዋላ እቲ ምቾት ይትረፍኪ ነቲ ሓቀኛ መገዲ መሓዝ ዝበለጸ እዩ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ቅዱስ ጎይታ ሰራዊት ነመስግነካ ቃልካ ዘለዓለማውን ሕያውን እዩ ካብ ዘለዓለም ንዘለዓለም ዝመስለካ የለን ተዛረበና ምርሓና ብቕኑዕ ጎደናታት ውሰደና ኢየሱስ እስኻ ናይ ዘለዓለም ክብርና ናይ ዘለዓለም ህይወት መገድና ንስኻ ኢኻ እሞ ብትቕኑዕ መገዲ እስኻ ምርዓና ካብ ኣገልግሎት ንላዕሊ እስኻ ምርሓና ካብ ነገራት ንላዕሊ እስኻ ምርሓና ንዓኻ ዘሐጉስ ጌርና ንዓኻ ዘስምር ጌርና ንኸንሓልፍ ጸጋን መንፈስካን ይደግፈና ተሪፉ ዘሎ ግዜ ንኽብርኻ ግበሮ ብኢየሱስ ክርስቶስ ስም ኣሜን